زي تግራይ ስትሪም ሚድያ ዩ ዜናታት ሰዓት እንሆም ካብ 14 ጣብያታት መምሕዳር ወረዳ ሕንጣሎ ዝተወከሉ ብዘይ መረጽናዮም አይን መሓደርን በባል ንፕሬዝዳንት ትግራይ ጥርዓኖም የስምዑ ኢሎም እዚ አካል መንጠላ ማህተም ገይሮም ዝወሰድዎ ገለ ወገን ቁልጡፍ ፍታሕ ክግበረልዮም እቶም ነበርቲ ጥርዓኖም ዘቕረቡም أبي زوبا مبرع تقرأ كتما وقرأ 18 قنبت 2017 عام تمرت بزي حقه من قد كوكو عز تحسبهم سمانا حموشتن كنتال زمانا ودخعي مداورا أبو كوزر أو علوم ملوء مصرايي تكبر كمزلو أبي صحفة بوليس كتما وقرأ متحابرن مكتلن أبي بيت صحفة بوليس كتما وقرأ قليسهم حوحات اسم بريتوريا بمولودنا تكبر كما تسرح بمغنيات مبل 34 عام تعاود عسرا قنبتها زوطوطو مقلت فليتا حوحات اسم بريتوريا بمولودنا تكبر كما تسرح يا الرقاقيس حوحات نزبلت بمغنيات مبل 34 عام عسرا قنبتها زوطوطو مقلت يوم علم لخاو مدرادرتي منقسات تكالاتن ونسم بريتوريا بمولودنا تكبيرو سقاي حزب تግራይ كبقع تاريخا وحالفنتهم كفتمو حابير علام يخون بر منقستي فيدرال إسرا قنبت زبهال كاب بهيرا وبعال إثيوبيا مسرازم زفلت يوم أبي ما أغلى بيت فردي كتما مغلن شوعاتين كفلات كتمان تغارز صنح قلقالو داينت بغلطو من مجمرة بمردات بتيحوم أبي لعلة كالات فتحن داينت نزقاتم زولونا وحسنا صقامات قجاب من محدار تقراي بزلاقنات مفتاح كم سرح رديهم بريزيدنت قجاب من محدار تقراي ليتنال جنرال تادس وردم مثل علو تمرار حتى كالات فتحن داينتنا بسرعة داينت ديانون أخبر تحقن بزعبا زنصلا لون ايد حنا سقاطة ملكتهم زرزر مخكر كايدم أبتم مخكر استرخبوا بريزيدنت العلوى بيت فرد تقراي تمنقصو تقلاين حلاف بيرو فتحي اي تحديش تسفان بتكالات فتح تقراي بحافشاب ما أغلى بيت فرد ختما مغلد ما بفلاي بزعبا زنصلا لون ايد حنا سقاط بزملكت بزرزر مبرهي زقربون تخونم إجاو من محدار تقراي بلعلة كالات فتحن داينتنا قاطي مزورلو صقام نفتح بلعل تغرات كسرح دما حاتيتم يوم بريزيدنت تادس ورد بوغنا مبلعلة كالات فتحن داينتن زقاطم زولونا وحسنا صقامات إجاو من محدار تقراي بأقوابو كم زقن زوبا بمحبار استفتر زولو صقام بزلاقنت مفتح دحننت أمرار حان سوميان أبيات فردي محاور فتحن بزت أمامنا أقباب وحسن مقبار تحتاتنا نمرقاتن مثل عدوات بيت فرد تقراين بيرو فتحن بحبار بلعل تغرات كم سرح مقلاتهم بيت صحفة بريزيدنت حبيروم دبي تكلق احن عقارن اكشن محبر بالعلى 1.2 مليون بر 10 بإلكتريك سرحة موترات نجاقانو حربنيات تبركتهم اكاد سرحة دبي مايكرو فاينانس ايتم الجيتا برهانة بسنة سرعة رخكب ترهيبهم اتلوم مستقبر حاجز نشتيو بمبال نتوم وقعات حاجز كقبر لهم منتان ابدا دبي مايكرو فاينانس ببر حادة شح اكاونت ما بشموم تخفيت اللهم الله كبير قليس اللهم أب تقرأ دحر زقات أو جنوسايد أو كناس زرقة HIV AIDS نا تقدر يخيد كم زلوا تقليتهم بزعلت بمحبر متحقات صحاي زبالة تكالن كالوت مدارك تاكلاتنا بكالاي بركبت تمرتي أغازي كتما عدقرات أبزوريا من محلالفن مكالاخلن HIV AIDS تمرتي انتو هابوهم كم استحبرم وتقرأ يقدمو خينا زنبرا حادث 400 أو زرقة نت حمام نابز حزي 300 أو بسحلو تباهيل اللهم أب السودان معقوب سدتنيا تاتون دبا حادقا بارع كم استخصت تقليصهم أب هاجر السودان زعابي معقوب تقارز غونة تندبا استولع حادقا 4 مصل لتقارو ملؤ مسنبرتو تقاصيل اللهم لو عنتي 10 ساعات قنبت 2017 اقوطاطرا قس ساعات 5 استولع حادقا أب بلوك دي تباهيلو بزفلت كبابي تولعهم كاب تندبا ززارب كو مصل ليو تقاصلو تمزابلاي مصل ليو مسنبرتو ملؤ كم استقاصله قليص ليبل فلفل حبري تانام حزي أبدأ تدبرين لنا زبالة مصلة يستقص وغن قدم خرمت مؤتاو بوزوز دمربتنا ملسنا كبليو أتحساسبهم أبعقر السودان بتخطات على زغصت حدقا بارع بركت زبالو هيوة النبرات وغنات كم استقص لن كم زسعنا يوم زفلت يوم
أبى ጸገደ ሓደ መድረኽ ተሳሊጦም ትሕዝቶ ናይቲ መድረኽ ህዝቢ ጸገደ ፈተኻ ጸላእኻ ኣምሓራይኻ ዝብል መልእኽቲ ዝሓዘ እዩ ተባሂሉ ናይዚ መድረኽ ዋና መራሕቲ ድማ ኣቦ ወንበር ኣስመላሽ ኮሚቴ ዝኾነ ደመቀ ዘውዱ ካብ መከላከያ ሜጀር ጀነራል ወርቅነህ ጉዴታ ናይ ዞባ ብልጽግና ሓላፊ ዋኘው ደሳለይ ሻምበል ሸቴ ኣወቀ ዞባ ክትትል ኮይኑ ዝሰርሕ ዋና ማሕዳር ወረዳ ጸገደ ኣይተ ኣዘናው ክፍለንዮም ከም ፍልፍል ሓበሬታና ካብ ተሳተፍቲ ክልቲ ወረዳ ዝተልዓለ ሓሳብ ቃል በቃል ድማ ንስኹም መራሕትና ይኮንኩምን ኣይና ኣምነኩምን ንጥቕሙኹም ኢኹም ክትጓዩ ዘለኹም ውግንና ህዝቢ ይብልኩምን ዝብል ብዓይነቱ ፍሉይ ዝበለ ድፍረትን ቁጥዕን ዝሓዘ ሓሳብ ቀሪቡ ተባሂሉሎም እዚ መድረኽ ኣስመላሽ ኮሚቴ ኣመራርሓ ካቢኔ ደመቀ ዘውዱ ዝተዋረደሉ ጥራሕ ዝባኑ ዝወፀሉን ከምኡውን ህዝቢ ቁጥዑ ዝገለጸሉን ንኣባላት ኣስመላሽ ኮሚቴ ዘጠንቀቐሉን ነይሩ ተባሂሉሎም ብወገን ገለ ኣመራርሓ ሰራዊት ትግራይ ድማ ነቶም ህዝቢ ጸገደ ኣብ ዘየድ ልጽዕንቶን ንምሕዳር ዝፍትኑ ዘሎ ኣካላት ኣደብ ክሕዙ ይግባእ እንተዘይኮይኑ ኣድላይ ስጉምቲ ክውሰደሎም ዝብል መጠንቀቕታ ከም ዝተመሓላለፈ ተገሊጹሎም እቶም ኣመራርሓ ህዝቢ ኣብ ዘይኣምነሉ ብግዲ ፎቶ ጽላ ካብ ዝበልና ካይትወፅን ሰጥለበጥ ኢልካ ተገዛእ ብባል ንጸላኢ ሕሊፎም ይህቡ ወለው ዝብል ክስታት ይቀርበሎም ኣሎም ብፍላይ ድማ ኣመራርሓ ኣኪቦም ከዘራርቦም ምስ በሉ ኣቐዲሞም እቶም መኽበርቲ ሰላም ንምንታይ ናብ ዘውፅኹምና መልሲ ንደሊና ንስኻትኩም ንገንዘብ እምበር ንኣና ኣይተጭኩንልናን ንኣና ኣይተሓስቡልናን እንተሞይትና እውን ሓላፍነት ዝወስደና ማንም የለን ንምንታይ ዕላማ ኢና ንወፍር ዘለና ሓቂ ንጎርና እንተዘይኮይኑ ንገዛና መልሱና ዝብል ሓሳብ ነቶም መራሕቲ ኣቕሪቦም እዮም ስለዝበሉ ድሕሪ እቶም መራሕቲ ብልዕሊና ሓቲትና መልሲ ክነምፀልኩም ኢና ኢሎም ሰዓት ቆፂሮም በቲኖም ወለው ተባሂሉሎ እቲ ንወፍሪ ክተተ ተባሂሉ ዝተዳለወ ሰራዊትን ምልሻን ጸገደ ኢትዮ ፎረም ሓደ ጸብጻብ ብዛዕባ ስምምዕ ውዕሊ ኣልጀርስ ሒዙ ወፂሎም እንታይ ከም ዝበለስቲ ብዝርዝር ንርአዮም ብምዃኑ እውን ዕለት 3 ታሕሳስ 1993 ዓመተ ምህረት ኣብ ኣልጀርስ ተፈረመ 5 ፓኬጃት ውዕሊ ስምምዕ ኢትዮ ኤርትራ ዝተባሃሉ ነጥብታት ድማ ይግባይ ዘይባሃሉ ናይ መወዳእታ ውሳነ ኮሚሽን ዶብ ምውሳን ዲማርኬሽን ይብል ምውሳን ዶብ ዘላቂ ሰላም ብዘምፅን ናይ ክልቲኦም ህዝብታት ረብሓ ዝረጋግፅን መልክዑ ምክያድ ናይ ክልቲኦ ሃገራት ውግእ ቀንዲ ጀማርን ጥፋተኛን ዝነበረ መንግስት ኤርትራ በዚ ኩናት ምክንያት ንዘጋጠሙ ዕንወት ካሕሳ 72 ቢልዮን ዩኤስ ዶላር ክኸፍል ናይ ክልቲአን ሃገራት ሰራዊት ካብ ዘለዎ ቦታ ሕድሕዶም 25 ኪሎ ሜትር ንድሕሪት ከንሰሓብን ኣብ ማእኸል ድማ ሰራዊት ዓቃቢ ሰላም ክሰፍርን ዝብልን እዩ እዚ መሰረት ጌርካ ድማ ዝተፈጠረ ጸገም ናብቲ ቅድሚ ኩናት ዝነበረ ኩነታት ክምለስ ኖርማላይዜሽን ክፍጠር ዝብል ነይሮም ነዚ ተቐመጠ መሰረታዊ ጉዳይ ከም ፓኬጅ በሓደ ወሲድካ ክልቲአን ሃገራት ናብ ጠረጴዛ መፅን ብናይ ሂብካ ምቕባል መርህ ነዚ ጉዳይ ከፈትሖ ዘገድድ ውዕሊ ነይሩ ይብል ጸብጻብ ኢትዮ ፎረም ዘይተፈጸመሉ ምክንያት ዳ እንታይ እዩ ዝብል ሕቶ ብዙሓት እንትኸውን እውን እተን ብብዙሓት ንኸይፍጸም ምክንያት ዝበሃላ ድማ መንግስቲ ኤርትራ ነተን ዝተቐመጣ ኩለን ነጥብታት ንጎነ ብምግራፍ ኮሚሽን ዶብ ዘቐመጦ ናይ ዶብ ምጥራር ከም ዘለዎ ተቐቢልካ ብምትግባር ካብ ወፃእ ዘለዎ ጉዳያት ንጎኒ ዝገደፈን ብቐጻ ነት ምስ ኢትዮጵያ ዝኾነ ዓይነት ዝምድና ይኹን ሰላም ከም ዘይገብር ደረቕ ዝኾነ መርገጽ ብምውሳድን ይብሉ ውዕሊ ኣልጀርስ ዛጊ ተፈጻምነት ኣይረኸበን ውዕሊ ኣልጀርስ ከይተኸንበተ ዝተፈጠረ ውዕሊ ፕሪቶሪያ ድማ 2 ዓመቱ ሕሊፉ ሳልሳይ ዓመቱ ክሕዝ ወርሓት ቀሪሉሎም ውግእ ጠጠው ቢሉ ጽቡቕ ተስፋታት ተምፂኡ ዝነበረ ውዕሊ ፕሪቶሪያ ድሕሪ ሒደተ ዋርሒ ግን እናደብዘዘ ስቃይ ህዝቢ ካብ ምንዋሕ እዚ ዝበሃል ተርእዮ ከየምፅእ ኣብ ዝብርክ በፂሑ ይርከብ ነጥብታት ውዕሊ ፕሪቶሪያ ግዝኣት መሬት ምምላስ ተመዛበልቲ ምምላስ ዳግመ ህንፀት ትግራይ ምጅማር ዲዲኣር ምትግባር ተሓታትነት ምርጋጽ ዝብል እዮም እቶም ቀንዲ እንትኾኑ እውን ዛጊደ ትኹረት ዝወሃቦ ዘሎ ግን ዲዲኣር ጥራሕ እዩ ብወገን ትግራይ ከበድትን ፎከስትን ዕጥቂ ኣብ ዘረከበትሉ ብገበን ጀኖሳይድ ዝሕተቱ ወታደራት ኢትዮጵያ ኣብ ዝተሰደድሉ ሕገ መንግስቲ ፌደራል ኢትዮጵያ ብዝፈቐደ መምርሕታት ብዝኸደትሉ ጉዳይ ግዝኣታዊ ሓንነት ትግራይ ማለት እውን ምዕራብ ጸለምቲ ኢሮብን ዛላምበሳን ራያን ባድመን ኣብ ዘይተመለሱሉ እዋን ላፍ ተመዛበልቲ ሕዝቡን ኣብ ስቃይን ሽግርን ወዲቖም ኣብ ዝርከቡሉ እዋን ብሰንኪ መንነቶም ዝተኣሰሩ ምክልኻል ሃገር ኣብ ዘይተሰደድሉ እዋን ብጀኖሳይድ ጽንተት ዓመፅን በደልን ዝበፅሖ ህዝቢ ዳግመ ሕውየት ኣብ ዘይተጀመረሉ ሃዋሁ መሪሕነት ፖለቲካ ትግራይ ግን ኣብ ህልኽን ዕንክሊልን ምውሓስ ስልጣንን ተጸሚዱ ስቃይ ትግራይ ምንዋሕ ሽርሒ ፕሮጀክት ኦህዴድ ብልጽግና ኣብ ምትግባር ተጸሚዱን ህዝቢ ትግራይ ስቃዩ የናውሕሎም መዓልታዊ ኣብ ፖለቲካዊ ምትፍናን ወዲቑ ጉዳይ ምዕራብን ጸለምትን ራያን ኢሮብን ዛላምበሳን እገላን ባድመን ወልቃይትን ረስዑ ኣብ መቐለ ጥራሕ ዝተሓፀረ ሓይሊ ኣብ ወለዶን ታሪኽን ህዝቢ ትግራይ ዓብይ ኪሳራ ይፍጽመሎም ውዕሊ ፕሪቶሪያ ብቕልጡፍ ክትግበር ሓላፍነት ዝተዋሃቦ ማሕበር ውድብን ትግራይ ኣብየሎ ዝብል ሕቶ ሕዚ እውን ምስ ቀጸለ እዩ ነይቲ ትግራይ ከም ሓደር ሽርሕን ጂኦፖለቲካ ቀርኒ ኣፍሪካን ከመይ ይዕዘበሎ ተደጋጋሚ ዝለዓሉ ሕቶታት እዮም ሕዚ እውን 2 ዓመቱ ክመልእ ሒደት መዓልታት ዝተረፈ ውዕሊ ፕሪቶሪያ ብቕልጡፍ
كجمجمنا بز حصر أوان تكبارا وكخونن كلهم ودبات سبيل محبرات مهوران تجراي ميدياتات تجراي ودابت الدياسبوران كالوت صاوعت كجبرام بقدسات تجارو صاوعت قريب لهم يخون بر أبي قداي الجيرش يخون قداي بريتوريا ناي أمريكا شم بقوليه زلعال قدايوم بريتوريا حزون أمريكا سلزيد ليتو أي فتسمن زلو الجيرسون انتغن أمريكا سلزيد ليتو كساب حز زي تفتسم زبلو بوزوحات يوم كبرات تغطات التنان مكتالكم مسكنا سلام نغل ودسب